እምበር በዚ ናይ ኣብ ኣሜሪካ ዝተገበረ ተኣምር ዝኾነ ንመዓልቲ ናጽነት ኤርትራ ዘጉልሕ ብ anyway ናይ ኣሜሪካ ማሕበረኮም ኤርትራውያን ቃላት ስለ ዝሓፅርን ድሓን ንሃገርኩም ዝገበርኩም መጻማ መቸም ፍረናቱ ትርእይዎ ዘለኹም መድረኽ ዝበጻሕኩም ትመስሉ ልዕሊ ሚእቲ ዝቁፀሩ ዓበይቲ ዲፕሎማት ኣብ ዝተዓደሙሉ ብባህሊ ናይ ኤርትራ ዝገየፀ ፍሉይ ዝኾነ ናይ መዓልቲ ናጽነት ጽምብል ተኻይዱ ኣብ ኩሉ ዓለም ተኻይዱ ግን ናይ ኣሜሪካ ሕዚ ወላ ኣብ ስዊዘርላንድ እውን ኣብ ዝንቀረባ መዓልትታት ናይ ዲፕሎማቲክ ኮር ኢቨንት ኣሎ እዚ ሓደ ካብቲ ዓብ ትርጉም ዘለዎ እዩ ምክንያቱ ንዓና ጥራይ ደይኮነ ነቲ ማሕበረሰብ ዓለም እውን ጉዳይና ከነፍልጥ ስለ ዘለና ኤርትራ ድማ ክሳብ ክንደይ መጀመርያ ዝኾነ ዲፕሎማት ኣብዚ ክመፅእ ከሎ ካልኦት ናይ ኤምባሲታት ናይ ገለ ሓለፍቲ እዮም can they pull this much energy and people ክንዚ ህዝቢ ክእክቡ ይኽእሉ ዶ ከምዚ ዓይነት ቫይብረንሲ ዘለዎ ኢቨንት ክገብሩ ከሎ that shows እቲ ኣወዳድባ ናይ ኤርትራውያን ፀብለል ዝበለ ከም ዝኾነ ፀብለልትነት ከም ዘለዎ you can talk all shit about Eritrea the reality is ዛዕባ ኤርትራ ሕማቕ መልሓስካ ዝሃበካ ክትውርውርን ክትዛረብን ትኽእል ኢኻ እዚ ዓይነት ኢቨንት ትርእይዎ ዘለኹም it is not that easy to do ማለት ሰብ መልሓሰው ከክንዲ ገለ ወርዊር ክዛረብ ይኽእል እዩ ኤርትራውያን ዝገብርዎ ኢቨንት it demonstrates መረጋገፅን ውዳበ ከም ዘለዎ እቲ ህዝቢ ብዝገብሮ ኢቨንትታት እዩ ዝገልጽ ካልኣይ መን ኢኻ ስኻ ከም ግለሰብ it may not be that important ማለት ሰብ ከም ሰብ ኣገዳሲ እንዲኻ ግን ከም ሕብረተሰብ ክትህሉ ትኽእል ኢኻ but you need to show it ከም community ከም ዘለኻ ከተፈልጥ ክትክእል ኣለካ and this is like at the highest level with the diplomatic corps ይረዳሎ PR ናይ ኤርትራ እዚ public relations ናይ ኤርትራ እቲ ኤምባሲ ኤርትራ ክገብሮ ዝኽእል ዘሎ ልዕሊ ትንኣትዎ ዘለና መድረኽ ንዑ በዚ ነገር ጌርካ ተንፀባርቆ ነዚ ክትርኢ ፀኒሕካ እቶም ጎረቤትና ድማ እስከ ርኢ ከነብሎም ዛዕባ ኤርትራ እንታይ ክብሉ ይውዕሉ ኣለዉ exactly ሰሚዕኩሞም እንታይ ኢሎም yes ማለት ንጹር ኒት መልእኽቲ ኣይነ ወላ ሓንቲ ይሰማዕኩም እንድስማዕ ስለ ዘይብሉ ዝስማዕ ስለ ዘይብሉ ከምዚ ኣያታ ህይወት ዓሰብ ትብል ኣብ መወዳእታ ሽዑ ባሕሪ ትብል ከምኻ so this is like I don't know the delusion دحن እቲ መራሕዮም ዝብሉ دحن ንሱ እንዲሁ ጽሙቕ ኣቢሉ ኢትዮጵያ የማይናወጥ ብሔራዊ ጥቅም አላት ዓለም ዛሬ ይስማ የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋል yeah they talking loud but they ain't saying nothing real ጽፎት ደርፍ እንዲ ደሪፍሎም ዛና መወዳእታ ክበክም ብላ ግን ቁም ነገር ዘይብልኩም ኢሉ ሓደ ኤርትራዊ ንፍዕ ዝደረፈሎም እዩ ብዝኾነ ከምዛ ትርእይዎም ዘለኹም ምልእቲ ዓመት ብዛዕባ ኤርትራ ክዛረቡን ክፍክሩን ሓጊዮም ኣብ መወዳእታ ኣሜሪካ ደኾን መፅያ ናብቲ ንደልዮ ተብፅሓና ዝብል ዘረባ ሞር ድፊት እናገበሩሉ ይኸዱ ኣለዉ I'm sorry you said who America what is America what about America ጥራይኻ ትብሎም ሕጂ የለን ከምኡ ዝበሃል because situation ናቶም ማራ ይሕማቕ ዘሎ let's start with the በትከፊእዎም ዘሎ ጉዳይ ክንጅምር ምክንያቱ መጀመርያ ንሳቶም እዚኣ እዮም ደልየሉ certain deal is suddenly viable we must look at the structural exhaustion facing both regimes. The military honeymoon of 2018 is dead, buried under the weight of the 2022 Pretoria Agreement. Asmara felt sidelined and deeply exposed by Addis Abeba's rapid reconciliation with the TPLF and its subsequent loud rhetorical push for Red Sea access. In response, Eritrea scrambled to build a defensive ring, aligning with Egypt, Somalia, and the Sudanese armed forces, while quietly maintaining communication channels with anti-Addis actors. Ethiopia countered by deepening ties with the UAE and leveraging its maritime memorandum of understanding with Somaliland. But this regional balance of power struggle has reached a point of diminishing returns. Egypt cannot ሕጂ እንታይ ክብሉ እዮም ዝፍትኑ ዘለዉ ድሕሪ ብሓደ ናይ 2018 ዝነበረ ሕፅኖት ተወዲዩ ሕጂ ክርድኦም ጀሚሩ ዘሎ መስለኒ ንድሕሪት ድማ ክምለስ ዝኽእል ኣይመስልኒ ዘሎ ካልእ ገለ ብልሓት ተደይ ተረኺቦ እዮም ዝብሉ ዘለዉ and the same people ብጀታት ክንደይ ኣፅዋር ከም ዘለዎ ሚሳይላት ናቶም ክሳዕ ክንደይ ኣብ ኤርትራ ኣበይ ቦታ ክሃርም ከም ዘለዎ ሳተላይት ኮኦርዲኔትስ ኣለና ልክ ዓበይ ኣሎ ብቤት ገርጊሽ ዝወፅእ መህደሚ ምሕብእ ገይሮም ኣለዉ ኣብኡ እውን ካብ ድሮናት ናገለ
mean these people are crazy معات علينا سمينا حجن تايب له ኤርትራ ብትውዕል ፕሪቶሪያ ተጠሊማ እንድያ ምስ ተጠለመት ድማ ተቀላጢፋ አንጻር ነፍሳ ንንዓ ዝጠቅም ኣላየንስ ክትገብር ጀሚራ እዚ ድማ ምስ ግብፂ ምስ ዑድያ ትገበረቶ ክኸውን ይኽእል እዩ ልዕሊ ኩሉ ድማ ምስቶም ኩሎም ንኢትዮጵያ ንብልፅግና ሓደጋ ወዲቖሞ ዘለዉ ብውሽጢ ድማ ርክብ ኣለዎም ዝምድና ኣለዎም ዝምድና ሃኒፆም ኣለው እዚ ድማ ንዓና ንህላዌና ሓደጋ ኮይንና ኣሎ ይብሉ ኢትዮጵያ ድማ ብርግፅ ምስ ኢማራት ዝምድና ገይራ ኢሎም ምስ ኢማራት ካብ ቀደም ነይሩ ዝምድና ዝተቀየረ ነገር የለን ሞር ተንበርኪኻ ሞር ተገዚኣ ሞር ኢዳ ሂባ እንተይልኩምና ኦኬ ሜቢ ኣብ ክንሰምዓኩም ንኽእልና በት ኪኑ ዝሰግር ሓድሽ ፍሉይ ዝምድና ዝተገበረ ነገር የለን nothing is new on that situation ማለት እዩ ብዝኾነ ኤርትራ ትኸዶ ዘላ መንገዲ ልቦም ኣጥፊኢሎም ስለ ዘሎ ዝብልዎን ዝጭብጥዎን ጠፊእዎሎም ከም ንሪኦ ዘለና ድማ ቀፃሊ ነቲ ናይ ኤርትራ ምንቅስቃሳት ከም ምልክት ናይ ሓደጋ ገይሮም እዮም ዝገልፅዎ ዘሎ ግብፂ ብኤርትራ ጌራ ተዓፅወና ኣላ ትኸበና ኣላ ተጨናነቐና ኣላ ዝብል ድማ ቀፃሊ ዝገብርዎ ዘለዉ ሚድያታት ናቶም ቢዚ ኮይኑ ኣሎ ንሕና ንዕፈን ኣለና ንዕፆ ኣለና ዝብል ኣይከንሸው እዩ the latest claim ብዛዕባ እዚ ዝብልዎ ዘሎ but this is not a new thing Egypt of encirclement strategy provocation since Addis Ababa raised sea access ambitions. Ethiopia's foreign ministry spokesperson Nebiat Getachew has accused Egypt of increasing what he described as encirclement-like actions and provocation since Ethiopia elevated its push for sovereign sea access. He said Ethiopia is observing coordinated efforts that aim to choke its regional position, but stressed the country will continue pursuing sea access through peaceful and diplomatic means. The remarks come after Egypt and Eritrea signed a maritime cooperation agreement and reiterated that Red Sea governance is limited to littoral states. Ethiopia views these developments as part እጅንታዮም ዝብሉ ዘለዉ ሕፍረት እኳ የብሎምን እንዲኦም ግን ግብፂ ተዓፅወና ኣላ ተኸበርና ኣላ ንሕና ኣብ ደገ ባሕሪ ኢልና ምስ ተበገስና ኩሎም ነቶም ባሕሪ ዘለዎም ኣብ ከባቢና ዘለዉ ምስ ግብፂ ሃንደበታዊ ዓበይቲ ዝምድናታትን ዲልስን ይገብሩ ኣለዉ ንሕና ድማ ተስፋ ዘይብልና ጥራይ ኢድና ተሪፍና ይብሉ ኣለዉ and whose problem is that ናይ መን ፀገም እዩ መን ዝፈጠሮ ፀገም እዩ ስለምንታይ ከምኡ የጋጥም ኣሎ isn't that your problem ልውላው መሬት ናይ ልውላው ኣፍ ደገ ባሕሪ ናይ ካል ሃገር ክትወስዱ ተደልይኹም እተን ሃገራት ጎረባብትኹም ነይረን ቀደም ዘኽብራኹም ዝነበራ ገዲፈናኹም ካልን ገይሮም ተገበራ this is not your problem ስለዚ ብሓቂ እቲ ንሪኦ ዘለና ኩነታት ንኽትኣምኖ ቁሩብ ዘሸግር ኩነታት ስለ ዝኾነ it's incredible ብልፅግና መትሓዚ ዘይብሉ ብዕንጅልና ዝተመልአ ስርዓት ምዃኑ ኢና ንርኢ ዘለና and now what they are trying to say is ኤርትራ ዘይተኣደነ ጠለብ ረኺባ ስለ ዘላ ዝያዳ ድማ እቲ ብቀይሕ ባሕሪ ዝግበር ዘሎ ንግዲ መስመር ናይ ንግዲ ብባቤል መንደብ ዝፍጠር ዘሎ ኩነታት ንኤርትራ ሞር ኣገዳስነት ሂባ ስለ ዘሎ ኣሜሪካ ይኹኑ ካልኦት ሃገራት ዝያዳ ናብ ኤርትራ ገጾም ክጥምት እዮም ኤውሮጳ ናብ ኤርትራ ክጥምት እዩ ህንዲ ናብ ኤርትራ ክጥምት እዩ ቻይና ናብ ኤርትራ ክጥምት እዩ everyone ናብ ኤርትራ ክጥምት ከም ዝኽእል ይርእዩ ኣለዉ እንታይ ፀገም ኣለኩም እዚኦም ሃገራት ናብ ኤርትራ ተጠሚቶም ድሕሪ ኢልካዮም ከንታይ ኣሎ ንኣብነት ኢትዮጵያ ብዙሕ ዲፕሎማስያዊ ምብፃሕ ኣለዋ መንግስቲ ኤርትራ ሪዘንትመንት ወይ ከኤንቪ የብሉን ቅንኢ ወይ ገለ የብሉን ኢትዮጵያ ዓባይ ሃገር እያ ሕብረት ኣፍሪቃ ስለ ዘሎ ድማ ዲፕሎማሰኛታት ክበፅሕዋን ገለመለን ፀገም የብሉን ኣና ንሕና ዲፕሎማት ናይ ቻይና ድዩ ናይ ጃፓን ድዩ ናይ ኤውሮጳ ድዩ ናይ ኣሜሪካ ንኢትዮጵያ ከይዱ ኢሉ ማቕለይቲ ዝሓድር ወይ እውን ዝጭነቕ ኤርትራዊ የለን እቲ እንኮ ንዓና ዘቆጥዓና ወይ እውን ዜና ኮይኑ ትስማዓና ነቲ ኣምባሳደር ወይ ዝኾነ ይኹን ዲፕሎማት ኣብ ምስ መፀ ነቲ ስቴጅ እቲ ለሰይ ናይ ፈረንሳ ፕሬዚደንት ምስ መፀ ምስ ፈረንሳ ሽርክነትናን ቁጠባናን ክንሕይል ኢና ኖርማል ከም እዮም ዝብሉ ሃገራት ደዝን ኢቨን ኣገዳሲ እውን ኣይኮነን ነቲ መድረክቲ ግን ኣብ ደገ ባሕሪ ክንረክብ ክትሕግዘና እያ ብምባል ናብ ኤርትራ ድራማ ናብ ኣጀንዳ ክቕይሮ ስለ ዝፍትን it becomes news ኣገዳሲ ነገር ይኸውን ኤርትራ ኣቴንሽን ናይ ኤርትራ ይስዕብ ዋዛ ስለ ዘይኮነ እዚ ሳክት ኢሉ እንዲሁ ክዛረብ ሳክት ዝበሃል የለና ፖለቲካ እታ ሳክት ትብል ቃል ንስኻ ሳክት ስለ ዝኾንካ ካብ ፖለቲካ ትጥቀመላ እምበር መራሒ ናይ ሃገር ዝዛረበ ሳክት ኣይበሃልን እዩ ተሓታትነት ዝበሃል ኣሎ ናፃ ሓሳብካ ክትገልፅ ትኽእል ኢኻ እታ ናፃ ትበሃል ግን ተሓታትነት ብድሕሪያ ኣላታ የስ ዓዲ ዲሞክራሲ ኣሎ ኢልካ ደስ ዝበለካ ክትሕቶ ንዝደለኻዮ ሰብ ፅረፍ እቲ ትብሎ ዘለኻ ሓሶትን ጎዳኢን እንድሕር ኮይኑ እታ ናፃ ሓሳብ ትብል ድማ ተሓታትነት ትብል ብድሕሪት ኣላታ ስለዚ they'll come back ወሲዶም ኣብታ ዝግባእካ ክወስዱኻ ስለዚ ብሓፈሻ ንሕና ኣቓልቦ ስለ ንረክብ ዘለና ንሳቶም ድማ
yes ንሳቶም እውን ኣቓልቦ ይረኽቡ ኣለዉ the problem is ኣቓልቦናቶም ኩሉ በቲ ዘይደልይዎ መንገዲ ጥራይ ናው ሓደ ሰባት ኤርትራ ስለምንታይ ክንዲዛ ቴንሽን ትረክብ ዘላ ንዝብል እስከዚ የስምዑዋ The world is watching the Red Sea, but most analysts are missing the deeper story. Behind the diplomatic meetings, behind the sanctions debates, behind the sudden rush of global powers toward one sovereign nation on the African coast, there is a decision that was made years ago under enormous pressure in near total isolation. A decision that the rest of the world is only now beginning to understand. This is the story of what Eritrea refused to give away, why that refusal was dismissed, punished, and sanctioned for 2 decades, and why, in 2026, every major power on earth is now arriving at Eritrea's door. On May 6, 2026, the United States moved to lift long-standing sanctions against Eritrea, according to an internal government document obtained by Reuters, a shift driven by the nation's strategic importance amid escalating conflict in the Middle East. ብሓፈሻ እንታይ እዮም ዝብሉ ዘለዉ ኤርትራ እዚ ሎሚ በፂሓቶ ዘላ ሃንደበት ማለት በፅሕቶ ገይሩ ዝወስዶ ሰብ ውሕድ ኣሎ እዩ ከምኡ ግን ኣይኮነን ኤርትራ ነዚ ሕጂ ትረኽቦ ዘላ ዕድል 10 ዓመታት ልዕሊ እውን እንትኾነ ዋጋ ከፊላትሉ እያ ስለምንታይ ኣጀንዳ ናይ ካልኦት ከይትኸውን መጋበርያ ናይ ካልኦት ከይትኸውን ዓዳም መሬታ ንሕሊፋ ሂባ ንእሽተይ ግንዖ ንኽትረክብ ዘይኮነ ናይ ልክዕ ከምዚ ብኸመይ ክንገልፃ ንኽእል ኤርትራ ወይ ነቲ መርሕነት ኤርትራ ዝወሰዶ ውሳኔ ልክዕ ከምዚ ሓደ ነገር ብሉፅ ነገር ሰሪሕካ ኣለኻ ሓንቲ ብልፅቲ ደርፊ ሰሪሕካ ኣለኻ ንበሎ እታ ደርፊ እትያ ናብ ቻነላት ከተረክባ ትደሊ ክንደዚ ክንበካይና ክንደዚ ክንበካይና ክንደዚ ክንበካይና ይብሉኻ ንስኻ ግን እታ ካሴትካን ደርፍኻን ስለ ትፈልጦ ኖ ሂበኩም እኒአ ኣታ ግዜ ከደካ ኣሎ ፀሓይ ትመርር ኣላ ክብሉኻ ከሎ ኖ በዚ ዋጋ እዚኣሲ ኣይሸጣን እየ ክትብል ከለኻ and then you wait ነቲ ካሴትካ ሒዝካ ክትፅበ ከለኻ ግን መዓት ናይ መነባብሮ ሽግር ኣለካ ክሸጥካ ግቡካ ክትረክብ ይግባኣካ እዩ ግን እቲ ዋጋ ነቲ ንስኻ ሰራሕካሉ ስለ ዘይዋፅእ ነው ሓንቲ ፊልም ላ ብሆሊውድ ወይ ብከምዚ ሮኪ እዚ ናይ ራምቦ ንብሎ ማለት እዩ ራምቦ ስቶሪ ብከመይ ተጀሚሩት መጀመርያ ዕድል ምሃብ ከልዮም ኩላቶም ንሱ ድማ ክንዲ ገለ ዋጋ ይሓትት ነይሩ ኣብ መወዳእታ ነታ ሓሳቡ ከይሸይጥ ክብል ከልቡ ንክሸይጥ ተገዲዱ መነባብሮ ስለ ዝኸበዶ that story of gala video ገይረ ነይረ ከማን ከይትኩም ትሪእዋ ትኽእሉም እንታይ ማለት እዩ if you know the worth ነታ ንብረትካስ ዋጋ ናታ ትፈልጦ እንድሕር ኮንካ you don't want to give it but ንዓ ሒዝካ ክትፅበ ከለኻ ድማ ብዙሕ ዋጋ ኢኻ ትኸፍል ምክንያቱ እቲ ንስኻ ትደልዮ ዘለኻ ዋጋ ክኸፍለካ ዝኽእል የለን but if you wait 20 years ን10 ዓመት ልዕልዩ ከርተት እናበልካ ብከምዚ ዋጋ ሳይሸጣን ኢልካ እንተ ተፀቢኻ and then your time comes ግዜኻ ምስ መፅእ ዓለም ናባኻ ትመፅእ and then they want you they beg you በቲ ንስኻ ትደልዮ ዋጋ ኣገለገልዩ ድማ ካብቲ ንስኻ ትደልዮ ዋጋ እውን ብዝለዓለ ክወስድዋ ይደልዩ ነታ ንስኻ ዝዓቀብካያ that's what's happening ኣብዚ መንግስቲ ኤርትራ ዝገበሮ ማለት እዩ ከርፋሕ ናብራ እናሓለፈ ከሎ ኣብ ካል ኣፍሪቃ እንተዝኾን ኣይኮነን ዳህላክ ገለ ክፋል ናይ ኤርትራ ከማን ምሸጠ ነይሩ ሓንቲ ከርፋሕ ከይረኸቡ ዓዶም ዝሸጡ እንዲና ንርኢ ዘለና ስለዚ ክንዲዚ ከርፋሕ መከራ ክሕልፍሉ ዝኽእሉ ምክንያት ኣይነበሮምን ግን they just waited and finally እቲ መድረኽ ስለተቀያየረ ዕድመን ኢራን ድማ ነቲ ምቅያር መድረኽ ነቲ ግዜ መሊሳ ከምዚ ቀላጠፍ ስለ ዝገበረቶ ዋሽመጥ ሕርሙዝ ዝፈጠሮ ፀገም ኤርትራ ድማ ኣብ መወዳእታ ብብዙሓት ሃገራት ብዓበይቲ ሃገራት እትህደን ዘላ ሃገር ኮይና ኣላ this is the story ብሕፅር ዝበለ ክሪኦ ከለና this is the story they want still ክሰርቅዎ ዝደልዩ ዘለዉ ዛንታናትና እዚ ኣብቲ ገባሕርና ሳክት ብዋዛ ፈዛዛ ዝፀንሐ ዘይኮነ ዘይተዓደነ ዋጋ ዝተኸፈለሉ እዩ ሎሚ ኣሜሪካ መፅያ ንኤርትራ እንተለሚናታ it's not because ኤርትራ ዝበለፀ ዋጋ ክትብ ስለትኽእል ገለ ኣይኮነ ኤርትራ ኣብ ግትሕሱም ግዜ እውን እንትኾነ ብሕሱር ዋጋ ናብቲ ገባሕራ ክትብ ኣይከኣለትን ሎሚ ግዳ እቲ ኩነታት ተሰጊሩ ኣሜሪካውን ዘለዋ ካርታት ናተወዳእ ዝኸይድ ዘሎ ግዳ ክሳዕ ክንደይ ፅቡቅ ዋጋ ዘይተሓተሉ ኢና ንብል ዘለና and this is why እቲ ናይ ኣሜሪካ መዓልቲ ናፅነት መልእኽቲ ተሪኻዮ straight forward ወላ ሓንቲ ዝደናገር የብሉን a letter that President Trump sent President Isaias in honor of Independence Day. So the American people join me in congratulating you on the 35th anniversary of Eritrea's independence, May 24th. I respect and admire the steadfast spirit and resilience of the Eritrean people and your dedication to Eritrea's national sovereignty. Exactly. I appreciate, I admire
عب كبر لني إيرتراويان مجلس إيرتران حزب إيرتران نلولاونتون ناصنتون نكعقبن نكوحسن بفصم نكفر كيبلي كبيد واقع كخفل مخالو عبادنا قوتالنا يزبالنا زلو تنبركيخنا سلازي لمنه ويون حصير ربحا نخركب قبل نعبيتي نحوار زتعصم سقوم تسلدي قبر بزق قبر خلو ግን كرفحنا برانا نبر يوم حليفهم زي كم تاب صورا زنبره بصحفه تقصاص اب صورا كو سويت مرجعها كال ነገር يبل كان كتبل خليخ حجرنا تقصاصيركا ابيت كان حلوه قال ነገር كشيتنا خالك خلغا كشيت زي مبراس كاغن ناي بحق تعقس ساعتتن لبونا ساعتتنا رستي. Consistent with the sentiment expressed in my letter to you last year, and with the previous era now behind us, I believe the time is right to move forward and work together on shared peace and prosperity across the Horn of Africa and the Red Sea. And thank you to Chargé Berhane and the Eritrean government for the great cooperation related to the health of U.S. citizens recently. So very much appreciated. كبزات ريواز لهم بحفشة تي نيرترا بتيك معامت جمرنا من قدي ويون استزاررنا من قدي وانو حجيز له ناب صبغن ناب سلامن معبالن قسقاسن كلتين ناب تزوبا بحدا نخنصر حلون خلاف تقع جيمو نغص النغدميت قصوم يمزولو زلو. This is a good sign and a good message. قصيلهم ونتي بعلو تي فوري منسترون ملختي بلو تي ماركو روبيو ون ملختو تيلو إيرترا دما أزي بزح ملختات كاب استفلالي هاجراتي متصالو أزتي ناي بريزيدنت دونالد ترامب زنبريو but I can give you easily أبيني راتني. There was so many messages كعقبة كمان تمتيم ناتي سرحوا لي أميرة but I don't know. But we also got this good message, this surprising message. إيران أبكبيت كوينات كلان إيرترا كذكرون أي تسقمتن. Foreign Ministry, Islamic Republic of Iran. The Islamic Republic of Iran extends its congratulations to the people and the government of Eritrea on the 35th anniversary of its independence. Strengthening bilateral relations in all fields is a common agenda for the two nations. Iran أبكبدنا يهلا وفتنا خلا نيرترا أما بل 35 عامتنا سنتكم أنكو عبزبك عكم يبلونا له زون عبنا قريو كابندي بتتقاقع بفيديو بسئلي زوات أريا له كاب سعودية عبي ملختي كاب France, Germany, you name it, from many places. In fact, one thing caught my eye, حنتقن قربت لي مسد زبلت إننا if I can find that one. بزي عندي سلسلة حسن وغل 5 ألف ما يكلنا but yes, this one is good. أمزتري وزل لهم مشام أمباسادر بينيام حدا كابتم نحدنا إيرترا بعرف زي كنا بتكبارو زنبرويو ناي أمباسادرنا إيرترا أبي توبيان أب حبرة أفريقيا نديو حدا عبي إيفنت يوم كايدوم I don't know بلتقنا كسولو لدلي مالو بزع فيزاتات زعبة تسرح له كما يجرون يمكن زي عينة إيفنت أبي توبيا بزوان يزغو قبرو خيلو ميلام because they can سلو زغولو خو قبرو تي نيشتي سألتات له فيديو ونريال له أبكالك زي 5 ألكمي the embassy of the state of Eritrea in Ethiopia and the permanent mission of Eritrea and the African Union and hosted the reception marking Eritrea certified. سازي صبغ زغنة نتا مختل لايت presented مع الديمم صبغ زغنة مساوين صبغ زمدناك هلو كم زغلزة نقرالو. This is she was warmly نتي celebration. متياني راكم three was along. It was so beautiful, well organized, and I know متاتيو كعبدهم كم زدلقن هي إرترا تقبان ناتا قداينة تكبر زلابا جندوم شنكولل تبليلا. So these are the things. Now, إرترا قداي تنهيله بتيني بحلاو قداي كملو سوق فتني هي كالوتون بزح دبلوماسيا وملقتاتي متسالو. We are just entering a new phase. أنتي أبزي وصلكم كابتار استتكي وتأخو أب سويسرلاند دما ناي سويسرلاند بعال فليز بلا بعال انجينيرو كم تاب كالا عالم زنبري حنت نقر قلنا عي فلي لا استردات النيرا أقاتا مياب تبوغ بتا سلزي نبركو قلنا يقرح كوان ناي تعاملنا سقيلة سلزي نبركو بحدو قل مالتيو دحرية قربة بتقاد حلو زغل بوتا رخي بمبر بتمجمريا بوتا سلزي رخب قد حي كالكون أمباسادر حلاف محبركم نيرتران أمباسادر نيرتران كزارة بغلوكم دما تي نايكبري أمباسادر نيرترا أتو توني لوخر كزارة بقلون تايلو سويسرلاند حدا خابتي نزي نيرترا معلتنا سنت بحمق عين تتمت زنبرتن نايب حكي تسادد زنبرت هقري
ናይ ብሓቂ ዝብለኩም not long ago ቅድሚ 2-3 ዓመታት ማለት እዩ ሕጂ ግን ኣብዚ እዋን እዚ ልክዕ ከምቶም ካልኦት ማለት እዩ እቲ ሚኒስትር ጉዳያት ወፃኢ ብምትሕብባር ምስቲ ካንቶን ወይ ከዓ ስቴት ናይ ዙሪክ ተሓባቢሮም ፖሊስ ተሓባቢሩ it was one of the best event ሳቶም ኣይኮኑ ገይሮም ንሕና ኢና ገይርናዮ ግን እቲ ፋሲሊቴሽን ዓበ ምስጋና ክበፅሖም ኣለዎ እናበለ ኣብቶም ኣዳለውቲ ሽማግለ እውን ይጠቕስዎ ነይሮም እዚ ድማ እንታይ ርኤካ ኤርትራ ኣብ ዓለም ጨቢጣቶ ግቡእ ክብራ ንብል ነርና ምናልባት ኣብ 91 ክብልዎ ከለዉ ትክክለኛ ነይሩ ግን ኣብ ዓለም ክብርኻ ንኽጭብጥ you have to fight for it ክትዋጋኣሉን ክትዋደቐሉን ክትምክተሉን ዋጋ ክትከፍለሉን ከም ዘለካ ዋጋ ከፊልካ ድማ ኤርትራውያን ከምዚ ኢሎም ክፅምብሉ ከለዉ this is a testimony ናይቲ ኩሉ ዝተሓለፈ ብድሆታት ናይቲ ኩሉ ዝግበር ዘሎ ፃዕሪ ውፅኢት ናት እዩ ስለዚ እቶም ኤርትራውያን number one Eritrean people are peaceful people no one can pull ከምዚ ዓይነት ኢቨንት ጌርካ ብሰላማዊ መንገዲ ወዲካ ተመሳጊንካ ንዓድኻ ክትከይድ ናይ ብሓቂ ስልጣነ civilized society ዝበሃል ከምዚ እዩ I'm sorry ነዛ ቃል ተደይ ተዋሒጣትልካ ማይ ጌርካ ወሓጥ ጥራሕ ይብለካ ዝኽእል ህዝቢ ኤርትራ ስልጡን ሕብረተሰብ እዩ ስልጡን ሕብረተሰብ እዩ ስልጣነ ብምንታይ ዝዕቀ እንድሕር ኢልካ ኣዝዩ ብዙሕ ሰብ ተኣኪቡ ከሎ ብሰላም ተፃዊቱ ብፍቕሪ ተፃዊቱ ተመሳጊኑ ብደስታ ንዓዱ ዝኸይድ ስለምንታይ ከምኡ ይኸውን እንድሕር ኢልካ ተራ ኢቨንት ይኮነን እዚ እቲ ኢቨንት ታሪኻዊ ትርጉም ዘለዎ ታሪኻዊ መሰረት ስለ ዘለዎ ናፅነትና ንናፅነቱ ከብዕሊሉ ዝመፀ ሰብ ንኻልእ ከምኡ ክፅምብል ዝመፀ ከም ሓዊ ዝርዮ ከም ሓፍታይ እትርያ ከም ደቂ ሓንቲ ስድራ ክልቲኦም ንሓደ ዕላማ እዮም ዝቃለሱ ዘለዉ ሓደ ዕላማ ስለ ዝቃለሱ ዘለዉ ውድድር የለና they want to do the same ክልቲኦም ነቲ ሃገር ኣብ ዝባኖም ፀይሮማ ክኸዱ እዮም ዝደልዩ and this is demonstration ክትሪኦ ከለካ እቲ ህዝቢ ኣዝዩ ብዙሕ ሰብ የድር ነይረ ኣነ ካብቲ ዝሕጉሰኒ ድማ ናይቶም ደቅና like ናይ ብሓቂ they really እቲ pride ናይቶም ቆልዑ ትሪኦም ሲ ከምዚ ዓይነት ሲ ናይ ብሓቂ ተስፋ ዝበካ ኩነታት እዩ እቲ እዚ መዓልቲ ናፅነት ዝግበር ሴሌብሬሽንስ ኣነ ብዙሕ ግዜ ኣብቲ ሴሌብሬሽንስ ወይ ገለመለ ሞር ኣብ ትርጉም ዘለዎ ዝርርብ ንገለን ክንገብር ኣለና ይብል ግን እሱ ክህሉ ፅቡቕ እዩ ግን እዚ ሴሌብሬሽንስ is more for the kids this is how they understand the culture ነቶም ቆልዑ እዩ ዝያዳ እቶም ቆልዑ ንዖም ክሪኦም ከለኹ ገለ ዕድላት ነይሩን ክጥምቶም they just have a good time they wouldn't understand the political meaning and everything ብድሕሪኡ ዘሎ for them ንኣታቶም ብሓደ ህዝቢ ተኣኪቡ celebrate ክገብር ከሎ ወላ እውን ኣብዛ ዓዲ ፋሕ ኢሉ ስለ ዝቕመጥ ሰብ ኣብ ካልእ እውን ከምኡ ብኤርትራውነቱ ከምኡ ዓይነት ኤርትራውያን ኣብ ብዙሕ ግዜ ዘይርኢ ብውሑዳት ጥራይ ዝርኢ ዝነበረ ከምዚ ዓይነት ኢቨንት ኩላቶም ተኣኪቦም ክሪኡ ከለዉ እቲ ፕራይድ ንሃገርካ ምፍታው ባንዴራካ ምፍታው ሃገራውነትካ ምፍታው ካብዚ ዝመፅእ and this is also ሓደ ካብቲ መንግስቲ ኤርትራ ከም ሕሱም ዝሰርሓሉ ዝተዓወተሉ ኩሉ ግዜ ኩሉ ሰብ ክሰርሕ ይኽእል እዩ ምዕዋት ግን ካልእ ነገር እዩ እዚ ኣብ ብዙሕ ነገራት ዓወት ናይቲ ዝተጎናፀፍናሉ እዩ ዝረአ ዘሎ we need to really think ነዚ ነገራት ከም ተራ ነገር ጥራይ ክረአ የብሉን እዚኦም ነገራት እዚኣቶም ዓበይቲ ትርጉም ዘለዎም ነገራት እዮም ብኩሉ መዳይ ክትሪኦ ከለካ ኤርትራ ትኸዶ ዘላ መንገዲ ኤርትራ ትፈጥሮ ዘላ ነገራት ኤርትራ ትሰርሖ ዘላ ነገራት ኣነ ከምዚ ትምክሕቲ ትዕቢት ከይመስል እምበር ኣብ ከባቢና ከምዚ ዓይነት ኢቨንት ኣነ ይርአኒ እየ ብሃገሩ ተወኪሉ ብቁፅር ኣፀቢቖም እዮም ካባና ዝበፅሑ ኤቭሪባዲ ኣብቲ ከባቢና ዘሎ ዋላ ብደረጃ ዓለም እውን ሜይቢ ናይ ዋንጫ ዓለም ሃጋንቶም ሰዓረት ከም ሴሌብሬሽን ይገብሩ ኮኑ ወይ ሃገራዊት ጋንታ ገለ ምስ ዓወተት እዩ ከምዚ ሰብ ባንዴሮ ተኸዲኑ ሴሌብሬት ክገብር ዝኽእል ድኸውን እምበር ከምዚ ነገር ንናፅነት ናይ ሃገርካ something unique ናይ ኤርትራውያን እዩ but this ካብ ወለዶ ንወለዶ ክነሰጋግሮ ኣለና in order to do that exactly እቲ መንገዲ ዝኽተልዎ ዘለዉ እንታይ እዩ maybe ኣብ ኦርጋናይዜሽን ሞር ጉልበት ስለ ዝፈሶ ዘሎ ስለ ዝሰምዕ ዘሎ maybe a little bit ኣብኡ እቲ ኢቨንት ስቁር ባጀት ናቱ ንዓበ እንድሕሪ ከይዱ ሞር ኤርትራውያን ዘይደኽመሉ ካልእ ነገራት ክንገብር ንኽእል ትብል ኸውን ግን እዚ ኣገባብ እዚ ነቶም ኔክስት ጀነሬሽን ናይ ብሓቂ ሃገራውነት ንኽላበስዎ ይገብሮም ካብ ዝተተበጊስና ድማ ንዓዲ ገፅና ንሓስበሉ ግዜ እውን መድረኹ ኣኺሉ ዘሎ ይመስለኒ እዚ ሓደ ካብቲ ኣብ መዓልቲ ናፅነትና ክዝረብ ዘለዎ እዩ ናው እስከ ንእሽተይ ማርሻ ክንቅይር ለንቀነ ዝበሃል ዘሎ ካበት ከባቢና ንሪኢ የሚባለው የኢትዮጵያ አየር ኃይል አለኝ ከሚለው የድሮን አይነቶች አንደኛው ነው። ግዙፍ የሚባል እና ሃይ አልቲቱድ ላይ መጥቶ በጣም ከፍተኛ ሚሳይል አገኘው ተብሎ የሚታወቀው ላይ ሆኖ መምታት ይችላል የሚባለው ይሄ
السوداني اسقاط طائرة مسيرة قرب مدينة الدمازين عاصمة إقليم النيل الأزرق شرق البلاد. وأفاد البيان كم تريد لهم أمم إثيوبيا السودان زكاة زلوا قداي كاب جزينا بجزء معزناتنا غيره نبكال نجرنا سجري زخي زلوا السودان درون إثيوبيا استراتيجي كاو درون زبحال عب درون كم زحرمت بخل من جديد زرب زلوا جبت ميزاتنا جبت يغنى كالون نوع ريبورتي قبرالو زد ما كال استنتي زلوا كنتات أمم جزن كلت هجرات كال معزن صغيرن نبكال درجة السجاجرنيو إثيوبيا أبز ستالين كم زغلصو على السوشيال ميديا የሱዳን ሚዲያዎች እትድሮን ኣዝዩ ክቡርን ኣለኒ ካብ ዝብሎምን ርሑቕ ላዕሊ ኮይኑ ክትኩስ ዝኽእል ዝነበረዩ ኣካቺ ዝበሃል ናይ ቱርክ ስራሓት እዩ ሰለስተ ነይረኖ ዳርጋ ሰለስቲአን ወዲቐን ከም ዘለዋ እዩ ዝንገር ዘሎ ኣብዚ እዋን እዚ ስለዚ ዲ armed forces ናይ ሱዳን ማለት እዩ drop an hostile march near Damazin which crossed the border from Ethiopia's direction بوجن إثيوبيا أنا السودان كنت أسجل زنبرة مالتي لا تسران سلسلة ورح عمش أسران شدشان. The armed forces announced today that they have shut down a hostile procession near the city of Damazin in the Blue Nile State, which crossed the border from the direction of Ethiopia. بوجن إثيوبيا الناس قررت تسرق درون حريمهم زودوا يزن جرزلو مغسل تانايتي قد محجز الزنبرة زربايو بحكي أزقود دايزي نبيك وزدهم كم زغلنا زوم هجر نجزيان قد فتحان. ستورك تشمر درونا ستورك تشمر بساط لا يتقاطعها السودان عير هاي قاطعها تمام ستورك نو ستتزقزق ستمتا ستورك مياسايو عندي أرجو عندي أرجو فوكس على عندي قاطع تمام كذا عندي أرجو راسو نو يمتاو تكنولوجي راسو قاطعها تمام كذا تكنولوجي راسو يكراسو يمتاون تمام كذا ستورك تمام كذا ماري لاي يتايا نزي أرجو سونا زاد درون زي مهرامهم السودان انت عن التكنولوجيا حزام كم زلو كد قمت تخل وين قمتات موساد يكالي بحلالو انت هاي زري كازي السودان حجو نتقونه نزا فيديو ناقبر كو خلو غزريو زلو غزينا مالتيو منقس السودانن منقس تركن عبديل تسمامعهم كم زلو يزنقر زلو سدما اب عود حرشا energy and mining تركيا من السودان عمق زبالة سمدنا زنبريو السودان تنيركم كلتشن شدشن شوعاتن شمنتن you remember مبزعتو تنساتات أفراز بالزنا برتنا shopping center قال ملا كله ناي تركاوين ينيرو تركاوين سي عابي بوتا ينيرو كمون قبصاي سلازي حجو ننتخوني تي تركي نتبوتاتي بعابي بوتا إن شاء الله ريو سلوزلو أزعجي تفتير زلو هواهو ناي سلامن رقعت ناي السودان تتقيمهم زيادة عن السودان نتسراوي السودان هيلكا العمو نخارم كدقفا كتكلالكا منتان نعتز بتصح نخبصح زمثل نجارينا نرزلنا سلازي وتدروا عقمون يعتقون يحجزوا كم زلون يشطوا كم زلون يزنكر زلما the loss of an advanced fleet the Ethiopian Air Force has reportedly lost its third and final Turkish ناين تركي افانشز بالعبيد بلا درون مالتيو nearing its entire درجة بملن تناقدس اللوان زبلن زنبر سلسينا استفلالي قاتامي كثير وان كم زلو يزنكر زلو زخا نفسه زخاله ودقت نايتي زغبرو زلو فتنا مخانو يزنكر زلو again فشلت بكل من قد يسل زخونه we can just ignore them and they're just تفشلت بكل من قد يزقاطمهم زلو اموده تدما دحر فشل من قد حسكات خيد لها there is nothing we can say ادل كارت راينا خنبلو نخل بخاله من قد نساتهم اب كمزه عينت متفنان ابزلولو ኤርትራን ሱዳን ድማ ኣገዳሲ ስምምዕ ተፈራሪሞም ከም ዘለዉ ይንገራሉ ወይ እውን ኣብዚያን ራያ በድር ዝበሃል ኤርላይን ናይ ሱዳን ናብ ኤርትራ ከም ናብ ኤርትራ ካብ ኤርትራን ሱዳን በረራ ንኸካይድ ከም ተሰማምዑ እዩ ዝንገር ዘሎ and that gives us also distinguished guests, invited friends and colleagues, in particular groups from the Sudan. I welcome you on the occasion of our 35th independence anniversary. Undoubtedly, the event that has taken place now with the commencement of inaugural flight of Badr Air for Sudan, Asmara and beyond would be giving relief to the traveling public in the Horn of Africa. እዚ ባድር ኤርላይንስ ብዝገበሮ ተበግሶ ማለት እዩ
أمو إيرتران سودان زلو زمدنا نمحيالن نتي تسافرتي كاب أسمرا ني بورت سودان أبزي كتسيلو دمامز جزي نخارتو مالتيو أقداسيو. Now this, yeah, Sudan, Eritrean, Gurubab, Tindian, Masharq, Tindian, blah, blah. People can say whatever they want. نحن قنصبغيو. I know Ethiopia نزي إيرتراسي بزي ناي سودان إيرلاينز لازم مسات حقوس حقر قلق لهم صحفو زحتري يلو. I don't care. I don't care what you say. نحن everything is a good thing. صبو نقر نحن. نشتي يكون عبي كأسنا بلنا تخالون كبتصح يخلي. كبتصح زي كل نقر يلا. سلازي إيرلاينز ببزح كأتوانا ندللنا. Now it's not a good time بتي ناي jet fuel كبيرو زلو قلق شجراس لزلو it's okay. جن إيرلاينز نيرتراسي أبزخونا جزيكر كابلو زخل كنتات تفتيرو I'm happy. ورقتنا إثيوبيا ونكون متصنيرون ديكن. يا من قدم كغيرو لهم and then መንግስቲ ኤርትራ ሉላውነትና ደፊርኩም ኢልዎ ይኮነ ሰዲድዎ ሰረቕቲ ስለ ዝኾንኩም ኢኹም ሰዲደኩም ኢልዎ ኣይንሰርቕን ኢና ነገራት ከነተዓራሪ ኢና ዝብሉ ነይሮም ዕድል ምተዋህቦም ግን መጠንቀቕታታት ሂቦሞም እዮም እምቢ ስለ ዝበሉ ትዕቢት ስለ ዝበዝሐ ዝኾነ ንህዝቢ ኤርትራ ንምቅሓር ዝግበር ዝነበረ ታክቲክ ከም ዝኾነ ትፈልጥ ኢኻ ህዝቢ ኤርትራ ንክቕሕር ንኤርትራ ገፁ ንኸይከይድ ናብ ካልእ ነቲ ገንዘብ ኣብ ኢትዮጵያ ጥራይ ከጥፍኦ ስለ ዝደልዩ ናብ ኤርትራ ዝግበር ዝነበረ ጉዕዞታት ኩሉ ግዜ ምስ ተሸገርዎ እዮም. And this is probably not a explanation, not a gamgamisu. But customer service, حماقالو نبرت طفالو كحسوم تبعيلكا حجر ملو كسيس كخلو أتي سيرفيس تزجد سكان يرتزون واقع ما يجرو يلم تطوداني دم زي بلهم سبات. سلازي بزخانة من سير ترى we need to diversify. ناي اتحادنا بزاز متزوج لوارح 4 معالت برراتات كجمري. We need more. تقدر العلم اللو لكتنا توزيعاتهم يوم. And it's beautiful. Africa in general and the Middle East in particular. Having said that, however, this does not bring about solution to the Eritrean diaspora who are having acute problem of transportation in Europe, America, Canada, and the United States. So the ultimate solution, to the best of my understanding, is to have a sound and solid national carrier. Thanks very much. Perfect. My God, I love that, man. حلفنا يتسوي لابشنا إيرترايو. إذا نيشتي مفتوحيو إيرتراوين نيشتي مفتوح كونا ناقل مرتز عبي مفتوحناتنا حقراوي من قد عير كل ونالو. I love that. I mean, this is ultimately كمين هنقبرت لنا جن دلنا تأجمات كارلو. By the way, تي منقستي مسوزلوس أجماتن قالن إمبر. I think they will do it. تي نفرت كرهبو سيرفيس كرهبات نفرت أجمعات سلزلهم بر عقمت رايونا مثلاً تي منقستي عقمتاتهم كلوا يخلي جمجام علني منقستي إيرترا من حماق زيها سب يغز الدالة منقستي كم ناتي مرداتها مالتي سلزي national career ترينا دما نبحكك نحق وسينا and they will do it مستزلوا زمدناتات airlines one of the زحات airlines with إيرترا partnership كجبرا 5 خلاف فلوتي بتقدر ترى يلعب سلمتاي airlines كم business صبغ business هيكون بزوج كسارات زلوي the worst industries بعد وعدات ترين دحين زغون الربحات رهبالو جين airline كم airline كم business ترى يكون كاكتريا زلك if you have your own career ناي بينها airline استلك tourism ناتكا وحسيو تتجنزب بت airlines تكيت رغبت business رغبت راح يكون كاكتريا زلك انتهيدا إتي إيرلاينز ناتكا نتعود توريزم ناتكا نتكال سكترس نايكوس طبعا ناتكا بخميس الولو بويزعك that's why كم إيرترا نشتي هاجر أبي إيرلاينز جيرو كيربح يخلي يقول لك تقول تخلي خبات إتي ريبل إفكت كابون نيو دلو أبتي إكو سيستم نايتقو طبعا فترة جن إيرترا ربحة تدمر ربحي لمتاي تخكل جير جليس واسانيو تايلو إيرترا توريست شايناوي وي عرباوي وي جلا يكون ساتون تبغى يمكن vast سفيع زخون الدياسبورا يزلو إيرترا anybody أنا تعرسوا منك بقى سندريلة نايرلاين شجر كجات من يبلون نسيت الأمر ممودتها anytime you wanna maybe تحرشة شوارح بلانك تكبر تغليها جنزب سيف تكبر دليها جن أبحث يرجزي I wanna go home دريلك then you must pick and go committee الأمر كونزلو أتمنى ما نباتو كيري سرحلو مزكونتات جت جدا تقليلو أنت تلعيلو أمنا بسبونتاتنا إيرلاينز بزحت تركبها إيرترا زد معنا إيرتراويان مليش مساعدهم كونيكت خبراميو زي كله بزعبا إيرترا نجاربه قليل لك خون زي ولا تناي سنة مقبارنا إيرتراويان ريوزلنا سبنا عدكم اللي استجميرو سنة سرعاتهم كقبري انتهي مع الكاي كتب له ندخل يوم كتعازلكم سلسلوغي
ሰብ ንዓዱ ዝምለስ ኮይኑ ንስድራ ቤቱ መበቆል ዓዱ ቤተሰቡ ዝርኢ እንድሕር ኮይኑ ኣብ ደገ ክዓብድ ኣይክእልን እዩ ናይ ገለገለ ባህርያት ኤርትራውያን ኣብ ዘገ ትሪእዎ ዘለኹም ንኤርትራ ክቦስ ስለ ዝደርበዩላ እዩ ኣብታ ዘለዋ ንእሽተይ ከተማ ድያ ንእሽተይ ገዛውቲ ንእሽተይ ኣፓርታማ ኣላቶም ኣብኣ who cares ስድራ ይግድሱኒ ገለ ይግድሱኒ ዓደ ይግድሰኒ ገለ ኢሎም እዮም ፍንጥራዕ ዝብሉ ዘለዉ ዓዲ ክኸዱ ተጀሚሮም ግን ሰብ ክፅየኖም እዩ they will see the result of their behavior ህዝቢ ኤርትራ ጭዋ ህዝቢ እዩ ንውርደተኛ ሰብ ድማ ዝኽዕብ ህዝቢ እዩ እስር ቤት ስለ ዝኣተኻ ጥራይ ኮንካ ስነ ምግባር ትገብር ሰብ ስለ ዝኽዕበካ እውን ስለዚ ህዝቢ ኤርትራ ንዓዲ ክመላለስ ተጀሚሩ ዋላ ብሓፈሻ ክትሪኦም ከላ ሒደት ገዲፍካ እቲ ንሃገሩ ኣብ ዓዲ ዝመላለስ ሰብ ስነ ምግባር ናቱ ዝሓሸ እዩ ሓደስ ከሚልኒ ኣብዚ ንዓዲ ዝመላለስ ፅቡቕ ምስትውዓል እዩ እዚ ፌስቲቫል እዚ ትሪእዎ ኣለኹም ክንደይ ፀገማት ነይሩ ኣብኡ did you read any article ተባይሶም ኤርትራውያን ዝብል no ሰኺሮም ክልተ ሰባት ተጓኒፆም ዝኾኑ of course ኣነ ይረኣኹም ግን of course it's possible ምክንያቱ ሰቲ ነይሩ ዝፃወት ነይሩ ብሓጎስ ዝሰኸሩ ሰባት ድማ ናይ ካብ ዝግባእ ንላዕሊ ሓቂፎም ስዒሞም ነይሩ ስለዚ ሰኺሮም ከም ዘለዎ ረሲኖም ከም ዘለዎ ይርዳእኒ ነይሩ but this is also part of the celebration ስለዚ እንታይ ንማለት እዩ ሰብ ንዓዲ ገፁ ምስ ዓዲ ኮኔክት እንድሕር ኮይኑ ቤተሰቡ ዝርኢ እንተሎ ኣብ ሓጎታቱ ይረክብ እንተሎ ኣኮታቱ ይረክብ እንተሎ ሓቦታቱ ይረክብ እንተሎ ኣሞታቱን ሓቱነታቱን ይረክብ እንተሎ ብዓዲ ዋ ሎሚ እኮ ኢንተርኔት ኣሎ እዩ ኣታ ወደይ ታዳ ነውሪ ከምኡ ዘይበሃል ክብልዎ እዮም ክሓፍሪ ድማ ስለዚ ክእርነብ ክጅምር እዩ ታጓል እውን ከምኡ እርንብቲ ክትከውን እያ this is how the culture check and control ትገብር ዝነበረ ቀደም ካብዚ ዲስኮኔክትድ ምስ ኮነ እቲ ሰብ ልክዕ ከምዚ ናይ ምዕራባዊ ዓለም ኣቦ ይትግድሱ ኣባ ኣይግድሳ ዲ ኣይትግድሳ ጓል they just ዝለዓለ ፀይቂ ክገብሩ ስድሮም ኣነ ከምየ ዝብል ማለት ኣምላኽ ቀፅዒ ሃብካዳ እምበር ጓልካ ወይ ወድኻ ኣዝዩ ፅያፍ ክገብር ተሪኻ ወድዩ ምን ኣብዚ ደገ እኳ ከቢድ እዩ ፍሪሃ እግዚኣብሔር ዘይብሎም ፍሪሃ ስድራ ቤቶም ዘይብሎም ተሂብካ እንታይ ትገብር ናይ ገለገለ እዮም እንጂ ክትሪኦም ከለኻ ስድራ ቤቶም እንታይ ይስምዖም ክኸውን ኢኻ ትብል so anyway ከም ንሪኦ ዘለና ናብታ ርእሲ ክምለስ ዲያስፖራ ንዓዱ ከም ድሌቱ ክመላለስ ይስራሕ ኣሎ very much for your attention the glory to our masses our martyrs and the happy independence day thank you very much لنحتفل بتدشين الرحلة الافتتاحية لشركة بدر للطيران بين بور السودان وأسمرة so it is a kind of engagement between the Sudanese and the Eritrean people. So still it is one nation, as I said before. For me as أمونغ السودان أمونغ إيرتران زلو زمدنا زي جنايز عبراران الجمهور زلنا دما أكلنا يتصم ديو زيز بزي أزيز تأساسرن زكابابرن هزبيو سلزي استخاله من قدي اتزمدنا نايكلت يزبي عمقات كنفطروا له خنكلها لنا يزبل زلونا بحق دسبليو we really need that سوداناويان سيرتراين بحق بحدا ماش كنقبر زغلينا ماش كنقبرنا هلزبينا مغنياتو كم حزب كلتي كتري خلها بزو ترداد الله حدا مالت كغاني ليكونكون سوداناويان غر زبليو كما تصونا خلو بيرترا بفلاي سوداناويان بيرترا خمس خلو ارترا بتام يمسفتوا سلامتاي سرك يبلا قال يبلا حلال مدري كالاي دما انتي ريو تزبخا كفوت يخا اسي كسغرو تدليم نيو كسدي تدليم نيو قال ملا دحرت حزبي حما نغير يغاطمومي تزبي بروقي تزبي ارترا اب كالا هاجر كتخيدوم كم يغاطمومي ግን صقمات كالو تخال كچوي يقولو كرم يقولو غري كغاطمو ارترا ግን سيف نو so they like it كالاي ارترا كل ነገር تزدلي ولو اسلام تزدلي ቋንቋም ዝርዳ ቡናቶም ጋህዋናቶም ዝርዶም ነቲ ካልቸርናቶም كمهم زفلت أصب حزب الله بيرترا زدي حزبنا متحت تسنين بتسنين زلوا كالتشرن كسلا زلوا تاريخ يعني إيش تيتفل لينا تزبسي مرة قرار بيو زبس كم دي تذكر خلها إيرتران السودان الناتشورال فيت كجبراز خلاه زي تبغى يركون كسر حلو زي as the director of civil aviation of Sudan يعني عالية التسهيلات من هالبات نوح جزيه بها سلزلخو ناي إيرتران السودان زيادة دس لزبلنتي زمدنا ناكل تيزبي إن شاء الله نفس بلد درجة خير بس يكون ريو بكل مداي كتأساسر تهزب دما جسيب لنا this is one of the highlight نايزك إني أتنام alternate نتنايو إثيوبيا السودان كتدمية خلا إيرتراجن
ኣብ ጽቡቕ ነገራት ውዕላላ ኣብ ጽቡቕ ነገር ይራኸብለው and this is also a testimony ናይቲ ኣብ መንጎቲ ህዝብታት ዝግበር ዘሎ ኩነታት ማለት እዩ ንቐፅል ናብ ናይ ኤርትራ ብዙሕ ነይርና ብዛዕባ እቶም ጎረቤት ግን let's ignore it for today ኣብዚኣ እስከ ክንሰግር ክንዲ ክመጽእ እንደለኸን yeah we find it very good tired of how ቱንኒ ይቆሎ ንወስታት ባን ናጽነት ጸማሚ ኢዝኖም ተወካሰረሎ ቻዓተ ብሄራት ኢናናትካ ሳለኻ ንነብር ንበልዕ ንሰርሕ ንድቅስ ኣለና ንስኻ ቁርን ፀሓይን ሃሩን እናተወቃዕካ ደኺመ ረብሪበ ያኽለንህ ክዕርፍ ዓመይ ገይረኽ ይበልካ ክዛናጋዕ ክስርስር ከም ሰበይ ክዘውር ምባል ገዲፍካ ሰላም ዝበሃል ዘረባ እኮ ኣሎ ከልቢ እኮ ኣይነኽሰካን ኣብኡ ከሎ ልብኻ ብኽፎን ተመሊኡ ይመስል ፀልሎ ንዓደኻ ቁልዒኻ ያተወካ ሰረሎ ዋርሳይ እዞም ሰባት መን እዮም መንዮም በጃኻ ባንገረኒ ስለምንታይ እዮም ንዓኻ ዝጥምትኻ እንታይ ይፀገሞም ዳሕራይከ የዋፆም ድዩ ምሳኻ ገጢሞም ታሪካ ኣየንበብዎን ድዮም በጃኻ ጸማም ኢዝኖም ጸማም ጸማም ኢዝኖም እንታይ ድዩ ዝመስለኩም ዘሎ ኣነ ሓደ ግዜ እንታይ ድዩ ዝብል ዘለኹ ኣጣጠም ጸላት ኤርትራሲ እዚ መንግስቲ ሕጂ ዘሎ መራሕቲ ናይ ኤርትራ ምስ ሓለፉሲ እቲ ድሕሪዮም ዝመፅእ ወለዶሲ ከነሽክዖ ንኽእል ኢና ኢሎም እዮም ዝሓስብኩ እዞም ህፃናት እዚኦም ተሰሚዕካ ጥራይ ተስፋ ክትቆርፅ ኣለካ ሲሪየስሊ ኣነ እኮ ናተይ ቀዲመ ዓብዪ ኣቢሎም ፅሒፈ ነይረ መንግስቲ ኤርትራ እዚ ሕጂ ዘሎ መርሕነት ንኢትዮጵያ እቲ ዝበለፀ መርሕነት እዩ ንኢትዮጵያ ብሰፊሕ ዓይኒ ዝርያ መርሕነት እንተሎ እዚ ሕጂ ዘሎ መርሕነት እዩ ድሕሪ ሕጂ ዝመፅእ ወለዶ ከምኡ ዓይነት ርእይቶ ክህልዎ ይኽእል ዝብል እምነት የብለይ ካብይ ጀሚርካ ካብቲ ኣብ ኤርትራ ዘሎ መንግስቲ ንላዕሊ ኣኽረርቲ ኢና when it comes to ኢትዮጵያ ሓቅሓሽ ምናልባት ገለገለ ኢኹም ኣለኹም ልስልስ ዝበለ እምበር ኣኽረርቲ ኢና ኣነ ንባዕለይ ኣኽራሪ ካብቲ መንግስቲ ንላዕሊ ክርር ዝበለ መርገፂ እዩ ዘለኒ ምክንያቱ ኢናፍ ኢዝ ኢናፍ ዝኣክል ዋጋ ስለ ዘኽፈለትና እዛ ጎረቤት ሃገር ብዙሕ ኣሽካዕላ እናገበርካ እናተላሳለስካ እናለመንካ ዝኽየድ መንገዲ ብዙሕ ኣይንመርፆ ኢና ዘለና so that is also one thing ብሓቂ እቲ ኣብቲ ከባቢና ካብ ንሪኦ ዘለና ኩነታት ዝመፅእ ዘሎ ነገር ማለት እዩ the next thing is something that really impressed me is look at this to come to the stage will be Far and the group performed by Jakob Zemikiel, Nafna. They have The Badawis are mostly farmers and usually travel long distances for pasture for their animals, which include goats, sheep, and camel herds. The Badawis are known. እንታይ እስከ ይገብራ ኣለዋ ነተን ትሽዓተ ብሄራት ናትና ነቶም ዲፕሎማቲክ ኮር ናይ ኣሜሪካ ዓዲሞሞም ዝነበሩ ምስ ባህልና የላልይዎም ኣለዉ ዲስ ኪድስ ኣር ነዞም ንቆልዑ ብጣዕሚ እንድየ ዘድንቖም እቲ ንዖም ዝምህር ንዖም ዝምልምሉ ዘለዉ ቲም ነቶም ንዖም ዝሕግዙ ዘለዉ ድማ ዓብ ክብሪ ኣለኒ ክብረት ይሃበልና ከምዚ ዓይነት ካብዚ ዝዓቢ ዲፕሎማሲ የለን ካልቸራል ዲፕሎማሲስ much more deeper ልዕሊ ኩሉ ድማ ዝገብርዎ ዘለዎ ሳዕሰይት ነቲ ነገር ግን ብእንግሊሽ እናገለፁ እንታይ ይገብሩ ከም ዘለዉ ምንታይ ናይ ባህሊ ዘንፀባርቕ ናይ ሕብረተሰብ ዘንፀባርቕ ምዃኑ this is the most beautiful thing and ቆዶስ ብሓቂ ነቶም ከምኡ ትገብሩ ዘለኹም ቃላት ይሓፅረና ነቲ ንትገብርዎ ዘለኹም ክንገልፅ ኣብዚ እውን ሃልኩም ሰይ እቲ ሙዚቃታት ኮፒራይት ክህልዎ ስለ ዝኽእል ኢለ ቁርፅ ዘብለልኩም ዘለኹ ግን እቲ ክዳን እቲ ባህሊ እቲ ቁኖ ኣቤት ናይ ብሓቂ ደስ ዘብል እዩ ኤርትራ ብደገና ውሽጥን ተመላሊኡ ዝኸይድ ዘሎ ጉዕዞ ዘምፅኦ ዘሎ ለውጢ ብቓላት ክትገልፆ እውን ክብድ ዝብለካ እዩ ግን we are doing it we're there and it's going well ኤርትራ ኣብ ኩሉ ነገር ፅቡቅ ትኸይድ ኣላ now let's go to a little bit of the diplomatic language ዝግበር ዝነበረ ሓንቲ እስከብ ዝከርየኩም this is ፍረፃዕሮም ስለ ዝኾነ everybody I don't have a lot of speech I just want to say thank you for coming thank you for showing up there was one good proverb I heard well unfortunately Jan is not here
But she said, somebody calls, if somebody answers, if the person's answer, that means a lot. So it means a lot. Thank you very much. And a round of applause for all those our guests. Thank you. ሓላፍናይቲ ዲፕሎማቲክ ቲም ናይ ኤርትራ ድማ ነቶም ዕዱማት ኣጋይሽ ደወልና ሕቶና ተቐቢልኩም ናብዚ ምምፃእኩም ኣዚና ኢና ነመስግን እዩ ዝብሎም ዘሎ Tonight's evening would not be possible without the commitment and support of our community. The entire event is prepared by several organizations and civic organizations that we have here in America and throughout Washington, D.C., through DMV area. The public diplomacy group, the women group. ብሓፈሻ ዝተፈላለዩ ሲቪካውያን ግሩፓት ከም ዘለዎም ንሳቶም ብዘይናቶም ደገፍ እዚ ነገር ዘይ ምኾነን ብምባል ሓላፊት ናይቲ ዋሽንግተን ዲሲ ድማ ዓዲሞም ንሳውን ዘረባ ስሚዓ እንዳ ከም ትሪእዎ ዘለኹም ኣብዚ ድማ በአምባሳደር አቶ ብርሃነ ገብረ ህይወት ድማ ከምዚ ሰርቲፊኬት ይወሃባል ለመስለን or something like that and ንብሓቂ ከነመስግን ንደሊ because እቲ ምስ ኣሜሪካ ዝግበር ዘሎ ዝምድናታት ክትቀረ ንፅዕር ኣለና ወይ እውን ተስፋ ንገብር ኣለና ክንብል ከለና ኣለልህዋ ድመፅእ ዘሎ ጌርና ይንወሰዶ ተደኺምሉ ተፃዒሩሉ ተጎይሉ ኩሉ ነገር ተገይሩሉ ዝመፅእ ዘሎ ነገር እዩ እምበር ካብ ዜሮ ድመፀ ወይ እውን ሃንደበት ድመፅእ ዘሎ ጉዳይ ከይመስለና ጥንቅቕ ክንብል ክንክል ኣለና because everything ብዙሕ ነገር ተሰሪሕሉ ተደኺምሉ ምዃኑ ንኽንግንዘብ እየ ዝገብሮ ዘለኹ ዘርእየኩም ዘለኹ so the situation is ኣብ ብዙሕ ነገራት ርኢ ኣለኹ ግን ድሓን ሓንቲ ነገር ጥራይ ክህበኩም ደልየ ነይረ እታ ቀንዲ ክገብራ ደልየ ዝነበርኩ ድማ this one is it እዚያ ከይሰግራ እስትሪዎ ዘለኹም ከዓ ንመዓልቲ ናፅነትና ተፃዋታይ ናትናኤል ተስፋፅዮን ኣብታ መዓልቲ እትያ Now we're going underneath the old city gate part of the medieval ramparts, as they call it in France, of this town that has such a long history. Last year, the stage was won by Sam Watson, who also went on to win the overall of the 4 days of Dunkirk. We have no idea how big the gap is at the moment with our riders at the back. Tesfatsion, his birthday. Could he get his win on his birthday? He's got 6 wins in his career already. Standardville is on his wheel. Tesfatsion gritting his teeth, the man there from Eritrea representing Movistar, and he wins it. What a birthday present for Nana Tesfatsion. Oh my God. ናይ መዓልቲ ናፅነትና ህያብ ንመዓልቲ ዕለተ ልደቱ ድማ ዓባይ ህያብ ዳንኤል ናትናኤል ተስፋፅዮን ናይ ብሓቂ ደስ ዝብል መዓልቲ ናፅነት መዓልቲ ዓበይ ዓወት ተጎናፂፉ እንኳዕ ሓጎሰካ ናቱ እንኳዕ ሓጎሰካ ነቲ ሃገራዊት ጋንታ እንኳዕ ሓጎሰኩም ድማ ንጋንቱ ናይ ብሓቂ ኢና ተሓጒስና በዚ እውን መቸም ሓጎስ ንሓጎስ እዩ ዘሎ አሚን ሲሪየስሊ እቲ ሓጎሳት በዚሑ ኣሎ ለንቀነ ንፅቡቕና ይግበሮ ጥራይካ ትብል እምበር ኣብዚ ቅንያት ናፅነት ኩሉ ግዜ ብዙሕ ነገር ዘሕጉስ ስለ ዘሎ ንፅቡቕና ይግበሮ ሓላፊቱ ድማ ምሉእ ይግበሮ ካ ትብል ምክንያቱ ብዓብዩ እቲ ንደልዮ ገዳታት ተላዒሉ ናብ ፅቡቅ ገፅና ንሰጋገረሉ መድረክ ድማ ፍጠረልና ስለንብል እዚ እውን ሓደ ካብቲ ዘሕጉስ ዝነበረ እዩ ደርወስ ኣብዚ እውን ብካልእ እውን ፅቡቅ ገይረማ ነይሮም ኣብ ካልእ ግዜ ከምፃልኩም እየ anyway ሓንቲ ነገር ኣብቲ ቅድሚት ዝሰገርክልኩም እንድያ ነይራ أبي الله مسؤولكم أبزيا إنترو درفز قبل كلكم أبزيا حنتي كذا سئلني را كريكم نقرأ من قدي زوم درفت تفلتوا أميكم إنجنير راسكو دومن معرض رح السنين تبهلا يا تبهل بليني تدرافيتيا حنتا بتدم بهجراونت نوح صراحتيا إنجنير راسكو دوم دما نمجمريا مسو كمزي لك السؤال أدل بمركبة يستسمعن حقوس كجلس أركم قرب كبدي بلاني مسو كأل الرغيبة أنا بحكي نتي أنا تجبرو ولا كأبنا قرت زي بالناجن أنا بحكي بعمق كم زكاتاتلون كم دما ني من سياتير ترى حبكم نجار كم زخل نالبات لو من تردي كحدا معلتي تبرك تريه خلنا بله أنا بحكي لبام مخرنا تسميه أنا جرمز بلا ندما نزت حستناتي أبوليتيكا قد نسأيون يريو بمنبارو I was بحكي أبنى قري نعي أنا أرون مسوك ألل نشت أدى الرغيبة دسيلوني كمون
ምስ ዓባይ ሃፍተይ ምሕረት ድማ ድሕሪ ክንደይ ዓመታት ተራኺበ ዝተሰማዓኒ ሓጎስ ብቓላት ክገልጾ ይክእልኒ I'm very happy and መዓልቲ ናጽነት ድርብ በዓል ይኮይንለይ ክብል ክእል ንዓታቶም ድማ ናይቲ ኩሉ ሙሉእ ዕድሚኦም ዝገበርዎ ኣበርክቶ ነዚ ንሕብረተሰብና ንሃገርና ካብ ልቢ ከመስግን ደሊ ኣመስጊነ ናብ ኣመስገንታ ኣስጊረዮ ኣለኹ እሞ ኣይትሕመቑ ኣመስግኑ ለይኹም ቀፂለ ሓንቲ ስእሊ ነይራ ኣብዚ እንተረኺበያ ከረየኩም እየ by the way እዚኦም ትሪእዎም ዘለኹም ደቀ እዮም ሓደ ወዲ ሓፍተይ እቶም ክልተ ድማ ደቀ እዮም they were very happy ናብቲ ኢቨንት ወሲደዮም ነይረ ሓንቲ ስእሊ ነይራ ኣብዚ ስለምንታይ ተድሽተይ ባክግራውንድ ናታ ክነግረኩም ደልየ ስለ ዘለኹ ከሲእንያ ዘለኹ ስእሊ ክሰደላ ዓባይ ደጋፊት ናተይ እንዳ ነይራ ግን تا سلك سدلا سي وترسي كذيا كبروما عندي مزيا نيرا بحكي دقافيتنا تيا دسي سلام تباهلنا حاوناون سلام تباهلنا نساقن سلي سدد الليلة تنيرا قاطع مسئل صدل كفتينة تذهب كنا وصرقن مسرح بياتنا مثلني ودي فتين الله أبي نيلو نلو أنا مكتاق ملكي قندحان أبزيه بكسلو زلغو كابزو انت تكام الله لكي ليه بزخوني رحوس كنيات حدش عمد كبلي دلي بحكي صبغ زخوني او دعمتنا حلفنا عمتها كم زوان ابعدنا مسزبنا نحلفو يكبرنا مالت كل زي زخونه ودعمت كما تقولون عمتها ابعدنا مسزبنا عندنا نبلكم لمود اذا انا حجكن كابت لمود وصاي بتكبار كتكون لنا تسفى نقبر ابعدنا دخوننا عدنا قصنا نطمتلو نهجرنا قصنا نطمتلو بكل من قدد ما مسعدنا نتاساسرولو نتي نويح عمت واغاز خفل حزب دما أجوخا نبللون كنحجو زيلنا نفتنولون أقاطامي كفترلنا كاب لبي ناب أملاخ متسلاي كدلينايو بقدينا دما نخولو نقر كنكبر دما تسفى نقبر إذا كاب عدز متسألتات كريو خلوخو أنا زيو دس لزلو نزلو then I'm gonna leave you with the نزاب زنا راهو قد فكم كفتني نايلومي أرستي أبزي كودي دس لزبالني تحسو سلزنا برد ما يحقوس نبمولو كنيات معلتنا تسند ما حنت درفيه دس معكم نير سادما فرت عرخايو هزبي تبل مغنياتو نايب حكتها درفي نزبنا تمتن نزكونتها تمتن نزع عمت زون كم تكن 190 حد ترجم زنبره حجون ترجم سلازلو مساخ قتفكمي لايك مقبار شير مقبار يتقون حسابكم قدف نابلكو سنابتكمي ثانك يو Hari